أخبارك تمام كويس والله كويس والله يا أولاد ሰላም ክቡራት ተኸታተልቲ ሓበን ቤትና ኤርትራ ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ። ንስኹምን ሰላም ትብሉ በዓል ሙሉእ ተስፋየ ማለት እዩ። ኦኬ ሎማዓንቲ እምበኣር ከም ዝገብሮ ዝቆነኹ ማለት እዩ ቃላት ኣገደስቲ ቃላት ጠቐምቲ ቃላት ንመዓልታዊ ሂወትና ዝጠቕሙና ቃላት እዮም ዝበልኩም ሒዘ መፅእ ኣለኹ ማለት እዩ። ተስፋ ግብር ድማ ክጠቕሙና ማለት እዩ። ናብቲ ትምህርቲ ክብለኩም እየ ሰናይ ምክትታል። blood ደም blood ደም ሃውድ ቆርበት ሃውድ ፍሌስ ድማ ስጋ ማለት እዩ። ፍሌስ ስፒረን ጭዋዳታት ማለት እዩ። ስፒረን ጭዋዳታት ቬተንስኻፕልክ ስነ ፍልጠት ማለት እዩ። ብቨይዘን ምምስካር ማለት እዩ። ብቨይዘን ክዞንድሃይድ ጥዕና ማለት እዩ። ክዞንድሃይድ ጥዕና ሮከን ምትካኽ ማለት እዩ። ሮከን ምትካኽ ሽጋራ ምትካኽ ማለት እዩ። ሮከን ቨሊኽት ምናልባት ፈርባንድ ምጥማር ማለት እዩ። ፈርባንድ ምጥማር ከምዚ እውን ኣሎ ፈርባንድ ዝበሃል ከምዚ መጠቕለሊ ንኣብነት ሕጂ እንድሕር ተገሚኻ ወይ ገለ እንተደኣ ኮንካ እዚ ኢድካ ተጥምጥመሉ ምሸለ ፃዕዳ ነገር ንሱ እውን ፈርባንድ እዩ ዝበሃል። ንሱ እውን ፈርባንድ ይበሃል። ከምኡ ዝኾነ ነገር ምትሕሓዝ ዘለዎ ድማ ፈርባንድ ክትብል ትጥቀመሉ ትኽእል ኢኻ። ንዝኾነ ኣብ ሓሳባት ምትሕሓዝ ንዘለዎ ጉዳይ ትዛረብ ከለኻ ፈርባንድ ክትጥቀመሉ ትኽእል ኢኻ ማለት እያ። ሌንግተ ንውሓት ሊድ ኣባል ምዃን ማለት እዩ። ሊድ ኣባል ምዃን ፍራወን ኣንስቲ ማለት እዩ።
ፍራው ሰበይቲ ክትኮን ከላ ኢኤን ወሲኽና ድማ ፍራወን ኣንስቲ ይኹን ማለት እያ ፍራወን ኣንስቲ ማነን ማነን ማን ሰብኣይ ተራ ኮይኑ ማነን እዚ ክልተ ኤን ጌርና ኤን ኢኤን ጌርና ወሲኽና ድማ ሰብኡ ትኾን ማለት እዩ ማነን Jongeren, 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 jongeren ድማ መንእስያት ማለት እዩ መንእስያት ዮንግ ኢልና ነርና አንተ ይምሽ ኣብቲ ዝሓለፈ ቪድዮና ዮንግ ኢልና ነርና መንእሰይ ማለት ኢና ነርና ዮንገረን ድማ መንእስያት እዩ ማለት እዩ ዮንግ መንእሰይ ዮንገረን ድማ መንእስያት ማለት እዩ ማይሽስ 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 ወይ ከዓኒ ማይደን ማይደን ወይ ከዓኒ ማይሽስ ኣዋልድ ማለት እዩ ጎራዙ ወላ ክኾኑ ይኽእሉ ማለት እዩ ማይደን ወይ ከዓኒ ማይሽስ ኣዋልድ ማለት እዩ ብብዝሒ ማለት እዩ ማይሸ ጓል ክትኮን ከላ ወይ ከዓ ማይድ ጓል ክትኮን ከላ ማይደን ማይሸስ ድማ ኣዋልድ ወይ ከዓ ጎራዙ ማለት እዩ ወይ ከዓ ጎርዞ lieve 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 ዝኸበርካ ዝኸበርኪ እዚ ሕጂ ኣብ ደብዳቤ ክንፅሕፍ ከለና ኣብ ገለ ክንፅሕፍ ከለና ገለ እንጥቀመሉ እዩ ማለት እዩ lieve ዝኸበርካ ክስቶ ክስቶ ኢልካ ፅሕፍ ማለት እዩ lieve baby baby ወላ ሓንቲ ቆልዓ እዩ ወላ ንፈልጦ ኢና ኮና ብእንግሊዝ ገለኹም baby ስለኹም baby ቆልዓ እዩ ባሲስ ስኩል ባሲስ ስኩል ባሲስ ስኩል መባእታዊ ትምህርቲ ማለት እዩ ባሲስ ስኩል መባእታዊ ትምህርቲ ስፔለን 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 ድማ ምፅዋት ማለት እዩ ስፔለን ምፅዋት ሊፈ ቤቢ ባሲስ ስኩል spelen. Tekenen مسألي tekenen مسأل schrijven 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 دما مصحافي praten praten مزرابي praten letters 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 ፊደላት ማለት እዩ letters ፊደላት het alfabet ፊደል ማለት እዩ het alfabet ፊደል እዩ letters ፊደላት het alfabet ድማ ፊደል እዩ ማለት እዩ اوكي بقى كبرات تخاتلتي حبن بيتنا ايرترا نايلو معانتو فيديو نزي مسل نايرو مالتي زم قالات يوم صنحكم يم كميكم زرخكم ما تحت يافلطن يخن كالاي فيديو انترو تراهم كمزي قالات اب تحت يافلطني انا بمسرت كم صالكم مالتي نايلو معانتو نزي مسل نيرو مالتي تساغبر قالت مايركم كتكونوا ابزا قصل بخال فيديو كساب نرخب سسنايو تشاو